ሰላም ዝኸበርኩም ተከታተልቲ ኮሚሽታቶ ቲዩብ ኣብዛ ዓመት እዚ ተኻይዱ ኣብ ዘሎ ፀወታታት ፕሪምየር ሊግ እንግሊዝ ኣርሰናል ካብ 8 ግጥማት 12 ነጥቢ ብምውህላል ኣብ መበል 11 ተርታያ ተሰሪዓ ዘላ ግጥማት ፕሪምየር ሊግ ሎም ዓመት ገና ሓደ ርብዕ እኳ ኣብ ዘይተላዕለሉ ግዜ እዚ ደረጃን ነጥብን ብዙሕ ዘየሻቅል ክኸውን ይኽእል እዩ እንተኾነ ግን ብዙሓት ተንተንቲ ኣብ ኣርሰናል እቲ ዝያዳ ኣሰካፍ ኩርናዕ ኮይኑ ዘሎ ናይ ምምዝጋብ ሸቶ ውፅኢታውነት እዮም ንኣብነት ክሳብ ሕጂ ተኻይዱ ኣብ ዘሎ ግጥማት እኳ ኣርሰናል ብሓደ ሸቶ ዕዳያ ትግስግስ ዘላ እዚ ናይ ሸቶ ዕዳ ድማ መልእኽቱ ኣዝዩ ንፁር እዩ ካብቲ እታ ጋንታ እተመዝግቦ ዘላ ዝምዝገባ ዘሎ ይበዝሕ እዚ ኣዛዊ ሓበሬታ ግን ምስቶም ኣርሰናል ኣብ መስመር መጥቃዕቲ እተሰልፎም ዘላ ተፃወቲ ተላፊኑ ዝኸይድ ዓይነት ኣይኮነን እዛ ጋንታ እዚኣ ኣብ ቡንደስሊጋን ሊግኣንን ብሉፅ ብቕዓት ብዘንፀባረቑ ምኩራት ኣጥቃዕቲ ኣብ ማየንግን ላካ ዘተንያ ትቕለስ ዘላ ብድሕሪኦም ኮይኖም ንሸቶ ዝኸውን ዕድላት ዝፈጥሩሎም ካብ ዘለዉ ተፃወቲ ንዊልያንን ፐፐን ክንጠቀስ ንኽእል ኣብ ከምዚ ኣጋጣሚ እሞት ናይ ኣርሰናል ፀገም ድኣ ኣበዩ ዝብል ሕቶ ክላዓል ድማ ግቡ እዩ በሉ ክቡራት ተከታተልቲ ነዚ ሕቶ እዚ ንምምላስ ሪቻርድ ጆሊ ኣብ መርበብ ሓበሬታ ስፖርቲንግ ላይፍ ንዘቕረቦ ሓፂር ትንታነ ከስዕበልኩም ክሳብ እዚ ዝሓለፈ ሰሙን ኣብ ዝተካየደ ፀወታታት ፕሪምየር ሊግ እቲ ዝበዝሐ ንሸቶ ዝኾውን ፈተነታት ገይሩ ዘሎም ኣጥቃዒ ቶተንሃም ሃሪ ኬይን እዩ ኬይን ኣብ ውሽጢ 8 ናይ ፕሪምየር ሊግ ፀወታታት ኣካይድዎ ዘሎ ናይ ሸቶ ፈተነታት 38 እዩ ብድሕሪ ኣብ ካልኣይ ተርታ ተሰሪዑ ዘሎ ግብፃዊ መሓመድ ሳላሕ ካውን ከሎም ካብ ሃሪ ኬይን ብ4 ይድሕር እቲ ዘገርም ኣብዚ ዝርዝር ናይ ዝበዝሐ ንሸቶ ዝኾውን ፈተነታት ዝገበሩ ተፃወቲ ኣቡማየንግ ኣብ መበል 48 ተርታ እዩ ተሰሪዑ ዘሎ ማዕረ ኣቡማየንግ ተሰሪዑ ዘሎ ካልእ ተፃወታይ እንተዳ ወሲድና ኣንድረ ፍራንክ ዛምባ እናተኸላኸለ ዘከፋፍል ናይ ፉልሃም ተፃወታ እዩ ኣብዚ ዝርዝር ናይ ተፃወቲ እቲ ዝበለፃ መዝጋቢ ሸቶ ኣርሰናል ጥራይ ዘይኮነ እንተላይ ፕሪምየር ሊግን ኤውሮጳን ክኸውን ትፅቢት ዝግበረሉ ኣቡማየንግ ድሕሪ ተኸላኻሊ ሃሪ ማጓየር ናይ ማንቸስተር ዩናይትድ እዩ ተሰሪዑ ዘሎ ኣቡማየንግ ካብ ተኸላኻሊ ሊቨርፑል ትረንት ኣሌክሳንደር ኣርኖልድ ብ3 ይድሕር ካብ ኣከፋፋሊ ብራይተን ይቨስ ቢሶማ ብ4 ይድሕር እዚ ኣብዚ ዓመት እዚ ሓደ ካብ ተዓወቲ ሽልማት ወርቃዊ ጫማ ክኸውን ትፅቢት ዝተገብረሉ ኣጥቃዒ ኣብዚ ዓመት ስፖርት ኣመዝጊብዎ ዘሎ ናይ ሸቶ ፈተነታት ኣብ ፕሪምየር ሊግ 10 ጥራይ እዮም እቲ ዘገርም ካብ ካልኦት ተፃወቲ ኣርሰናል እውን እቲ ኣብ ቅድሚት ተሰሪዑ ዘሎ ተፃዋተይ ኣይኮነን መንእሰይ ባካዮ ሳካ እቲ ብናይ ሸቶ ፈተነታት ካብ ኩሎም ተፃወቲ ኣርሰናል ኣብ ቅድሚት ተሰሪዑ ዘሎ እዩ እዚ ናይ ክንፊ ተፃወታይ ኣመዝጊብዎ ዘሎ ብዙሕ ፈተነታት 12 እዩ እቲ ዝያዳ ኣገራሚ ኣብ ዝርዝር ምስ ቀዳሞት 42 ዝኾነ ተፃወታይ ኣርሰናል የለን ኣብዚ 8 ናይ ፕሪምየር ሊግ ፀወታታት ፈረንሳዊ ኣጥቃዒ ኣሌክሳንደር ላካዘተ ክሳብ ሕጂ ካብ 9 ፈተነታት ን3 ናብ ሸቶ ቀይሩ ይርከብ እዚ ዘርእየና ዝዓብየ ነገር እንተደኣ ኣሎም እቲ ቀንዲ ሽግር ኣርሰናል ኣብ ምዝጋብ ሸቶ ዘይኮነ ኣብ ምፍጣር ናይ ሸቶ ዕድላት ምዃኑ እዩ ካብ ጋንታታት ፕሪምየር ሊግ ብመሰረት ንብዙሕ ረቑሒታት ኣብ ግምት ብምእታው ዝተካየደ መፅናዕቲ እተን ካብ ኣርሰናል ዝወሓደ ብዝሐ ሸቶታት ከመዝግባ ዝተባህላ ጋንታታት 7 እየን እንተኾነ ግን 6 ጥራየን ትሕቲ ናይ ኣርሰናል ብዝሐ ሸቶ ኣመዝጊበን ዝርከባ ኣርሰናል ካብቲ ከተመዝግቦ ዝተባህለ ብዝሐ ሸቶም ብባዶ ነጥብ3 ዝወሓደ ሸቶ ኣመዝጊባ ኣላ እዛ ጋንታ ኣብ ነፍሲ ወከፍ ግጥም ካብ እትገብሮ ፈተነታት እቲ 36.6 ሚእታዊት ብቐጥታ ኣብ ዕላማ ዝበፅሕ ዘሎ እዩ እዚ መጠን እዚ ጥዕና ዘለዎ ምዃኑ እዩ ዝግለጽ በዚ ኣሃዝ እዚ ኣርሰናል ካብ ጋንታታት ፕሪምየር ሊግ ኣብ ታሽዓይ ተርታ ትስራዕ እንተኾነ እዚ ኣሃዝ እዚ ዝሕብሮን ኣብቲ ውፅኢት ዝምዝገብ ዘሎ ነገርን ካልእ እዩ ስለዚ ኣርሰናል ሙሉእ ብምሉእ ጥዕና ዘለዎ ጉዕዞ ኣይኮነትን ተታሓሒሳቶ ዘላ እዛ ጋንታ ኣብ ነፍሲ ወከፍ ግጥም እትገብሮ ናይ ሸቶ ፈተነ 9.1 እዩ ካብዚ ኣሃዝ እዚ ንታሕቲ ኣብ ነፍሲ ወከፍ ግጥም ዘመዝግባ ጋንታታት ፕሪምየር ሊግ 4 ጥራየን እዘን ጋንታታት ኒውካስል ሸፊልድ ዩናይትድ ክሪስታል ፓላስን ዌስት ብሮምን እየን እንተኾነ ግን እዘን ክለባት ኣብ ነፍሲ ወከፍ ግጥም ብገምጋም ን43.9 ሚታዊት ናይቲ ፀወታየን ዝቆፃፀረኦም ስለዚ ዝወሓደ ናይ ሸቶ ፈተነታት እንተገብራ እቲ ኣፀዋውትአን ይኸም ዝገብረን ዘሎም ኣርሰናል ግን ብገምጋም ን52 ሚታዊት ናይ ነፍሲ ወከፍ ግጥም እትቆፃፀር ዘላ ጋንታ እያ ኩለንተን ከም ናይ ኣርሰናል መጠን ምቁፅፃር ፀወታ ዘመዝግባ ጋንታታት ዝገብርኦ ዘለዋ ናይ ሸቶ ፈተነ ኣብ ነፍሲ ወከፍ ግጥም ሙሉእ ብምሉእ ካብ ናይ ኣርሰናል ንላዕሊ እዮም ስለዚ እዚ ዘርእየና ሓቂ እንተደኣ ኣሎ ኣርሰናል ካብ ፀወታ ናብ ፀወታ ጥራይ ዘይኮነ ካብ ዓመት ናብ ዓመት እውን እናጎደለ ትኸይድ ከም ዘላ እዩ እዛ ጋንታ ኣብ ናይ መወዳእቲ ዓመተ ስፖርት ናይ ኣርሰን ቨንገር ማለት ኣብ ዓመተ ስፖርት 2017-18 ኣብ ነፍሲ ወከፍ ግጥም እተመዝግቦ ዝነበረት ናይ ሸቶ ፈተነ 15.6 እዩ ነይሩ
ኣብ ትሕቲ ኡናይ ኤምሬ እዚ ኣሃዚ ናብ 12.3 ጎዲሎም ዝሓለፈ ዓመት ድማ ኣርሰናል ኣብ ነፍሲ ወከፍ ግጥም 10.7 ናይ ሸቶ ፈተነ እናካየደት እያ ኣብ ፍፃመ በፂሓ ዝሓለፈ ዓመት ካብ ኣቡ ማያንግ ብብዝሒ ሸቶታት ዝበለፀ ጂሚ ቫርዲ ናይ ሌስተር ሲቲ እዮም እንተኾነ ብመንፅር ናይ ሸቶ ፈተነታት ልዕሊ ኣቡ ማያንግ ተሰሪዖም ነቲ ዓመተ ስፖርት ዝዛዘምዎ ተፃወቲ ብዙሖም 8 እዩ ቅድሚኡ ኣብ ዝነበረ ዓመተ ስፖርት ማለት ኣብ ዓመተ ስፖርት 2018-19 ኣቡ ማያንግ ምስ መሐመድ ሳላሕን ሰይዱ ማነን ተደሪቡ ሽልማት ወርቃዊ ጫማ እኳ እንተዓተረ ልዕሊኡ ናይ ሸቶ ፈተነታት ዝገበሩ ተፃወቲ 6 ነይሮም እዮም እዚ ምጉዳል ኣሃዛት ኣብ መስመር መጥቃዕቲ ኣርሰናል ዝረአ ዘሎ መበገስ እዩ እታ ጋንታ እትኽተሎ ዘላ ስልቲ ፀወታ ክኸውን ይኽእል እዩ ዝብል ገምጋም ኣሎም ንኣብነት ኣርሰናል ብመዳይ ካብ ርሑቕ ዝግበር ፈተነታት ናይ ሸቶም ኣብ መበል 17 ተርታያ ትስራዕ ካብዞም እዛ ጋንታ እትገብሮም ናይ ነዊሕ ርሕቀት ፈተነታት እትረኽቦ ውፅኢት ኣዝዩ ትሑት እዩ ኣርሰናል ኣብ ነፍሲ ወከፍ ፀወታ ንፈተነ ዝኸውን 14.25 ዕድላት ትፈጥር እያ እቲ ዘገርም በዛ ኣሃዚ እውን ኣርሰናል ንኒውካስል ሸፊልድ ፓላስን ዌስት ብሮምን ጥራያ ትበልፀን እዚ ዘርእየና ነገር እንተደኣሎም እዛ ጋንታ ካብ ዝተተኽለ ኩዕሶ ብዙሕ ሓደጋ እትፈጥር ጋንታ ከም ዘይኮነት እዩ ንፍፁም ቅላዓት ገዲፍና ኣብዛ ዓመተ ስፖርት ንኣብነት እዛ ጋንታ 9 ናይ ዝተተኽለ ናይ ሸቶ ዕድላት ክትረክብን ከላ ንሓንቲ ጥራያ ናብ ሸቶ ቀይራታ በዚ ዝተተኽለ ዕድላት ናይ ምርካብን ናብ ሸቶ ድማ ምልዋጡን ኣርሰናል ካብ ኩለን ጋንታታት ፕሪምየር ሊግ ኣብ መበል 16 ተርታያ ትስራዕ ካልእ መምዘኒ ነጥቢ ኣብ ነፍሲ ወከፍ ግጥም ዝምዝገብ ዘሎ ብዝሒ ዝኽብከብ ኩዕሶ ናብ መስመር መጥቃዕት እዮም ኩዕሶ ናይ ምኽብካብ ክእለት ሓደ ተፃዋታይ ንሓንቲ ጋንታ ኣዝዩ ኣገዳሲ እዮም ሓንቲ ጋንታ ብዙሕ ኣማራፂታት ፈቲና ምዃን ኣብዝ ኣብየላ እዋን ሓደ ተፃዋታይ ኩዕሶ ብናይ ምኽብካብ ክእለቱ ተጠቒሙ ትንፋስ ከዝረአ ይኽእል እዮም ኣብዚ ጉዳይ እዚ ብቐረባ ክንጠቕሶ ንኽእል ተፃዋታይ እቲ ኣብ ዝሓለፈ ዓመት ናብ ሪያል ማድሪድ ዝተሰጋገረ ቤልጅማዊ ኤደን ሃዛርድ እዮም ሃዛርድ ጋንቱ ቸልሲ ኣብ ወጥሪ ኣብ ተኣትወሉ እዋን ነዚ ንመስመር ምክልኻል ኣንጻር ጋንታ ፈጋዕጋዕ ዘብል ኣገባብን ውልቃዊ ክእለትን እናተጠቕመ ባዕሉ ሸቶ የመዝግብ ነይሩ እንተዘይከኣለ ድማ ናይ ሸቶ ዕድላት ይፈጥር ኣብዚ ጉዳይ እዚ ተራ ናይ መራሒ ፀወታ ማለት ፕለይ ሜከር እውን ክንሕውስ ንኽእል ኢና ነዚ 2 ኩርናዓት ብቕዓት ተቕሊሉ ዝሕዝ ናይ ቀረባ ኣብነት ቤልጅማዊ ኣካፋሊ ማንቸስተር ሲቲ ኬቨን ዴብሩነይ ዴብሩነም ካብ ርሑቕ ኩዕሶ እናኸብከበ መስመር ምክልኻል ኣንጻር ጋንታ ክሰብር ይኽእል ወይ ድማ ከም ፈጣሪ ፀወታ ንናእሽቱ ቀዳዳት እናመዝመዘ ንሸቶ ዝኸውን ዕድላት ንኣትካዕቲ ይፈጥር ካብ ኣርሰናል ኣብ ነፍሲ ወከፍ ግጥም ዝበዝሐ ምኽብካብ ኩዕሶ ዘመዝግብ ዘሎ ስጳኛዊ ኣካፋፋሊ ዳኒ ሴባሎስ እዩ ሴባሎስ ኣብ ነፍሲ ወከፍ ግጥም ዘመዝግቦ ምኽብካብ ኩዕሶ 2.88 እዩ እንተኾነ ግን ምስ ናይ ኬቨን ዴብሩነ እንተደኣ ነፃፂርናዮ ዓብ ፍልል ኣለዎም ዴብሩነን ኣብ ነፍሲ ወከፍ ፀወታ ዘመዝግቦ ምኽብካብ ኩዕሶ 7.61 እዩ ብመዳይ ምኽብካብ ኩዕሶ ኣብ ነፍሲ ወከፍ ግጥም ካብ ኣርሰናል ኣብ ቀዳማይ ተርታ ዝተሰርዐ ሴባሎስ ድሕሪ 5 ተፃወቲ ብራይተን ከምኡውን 4 ተፃወቲ ኣስቶን ቪላዩ ተሰሪዑ ንረኽቦም ኣብ ኣርሰናል በዚ ኩርና እዚ ድሕሪ ሴባሎስ ተሰሪዖም ዘለዉ ኣቡ ማያንግን ዊልያንን ኣብ ዝርዝር ብሉፃት 99 ኮብከብቲ ኩዕሶ እዮም ኣትዮም ዘለዉ ብመዳይ ንሸቶ ዝኸውን ዕድላት ምፍጣር እዚ ዝምዝገብን ዘይምዝገብን ማለት እዩ ኣቡ ማያንግ ምስ ብሉፃት 50 ተፃት ፕሪምየር ሊግ ይስራዕ ዴብሩነ ኣብ ነፍሲ ወከፍ ግጥም ዝፈጥሮ ዕድል 3.3 ክኸውን ከሎ ካብ ተፃወቲ ኣርሰናል ን1.3 ዕድላት ኣብ ነፍሲ ወከፍ ፀወታ ዝሓለፈ ተፃዋታይ እየለን በዚ መዳይ እዚ ምስ ብሉፃት 33 ዝተሰርዐ ዝኾነ ተፃዋታይታ ክለብ የለን ብመዳይ ምቁራፅ ኩዕሳሱ ካብ ክንፍታት ናብ ልዳት ኣንጻር ጋንታ ካብ ኣርሰናል ምስ ብሉፃት 20 ተፃወቲ ፕሪምየር ሊግ ዝተሰርዐ የለን ብመዳይ ምኽሻን ንሸቶ ዝኸውን ዕድል ምፍጣር ኣቐዲሙ ብመሰረት ዝተኸየደ መፅናዕቲ ካብ ኣርሰናል ኣብ ቅድሚት ዝስራዕ ጋቦናዊ ኣቡ ማያንግ እዮም ኣቡ ማያንግ ኣብ ነፍሲ ወከፍ ፀወታ 1.32 ዕድል ክፈጥር እዩ ትፅቢት ዝግበረሉ ነይሩ በዚ ገምጋማዊ ኣሃዝ ካብ ኩሎም ተፃወቲ ፕሪምየር ሊግ ኣብ መበል 25 ተርታ ይስራዕ እቲ ዘገርም እቲ ኣብ መበል 28 ተርታ ተሰሪዑ ዝነበረ ሴባሎስ ባደ ነጥ 26 ዕድላት ብምፍጣር ካብ ተፃወቲ ኣርሰናል ኣብ ቅድሚት ተሰሪዑ ዘሎ እዩ እዚ ብስፍሓት ዝቐረበ ስታስቲካዊ ሓበሬታ ዘረዳኣና ሓደን ዓብን ነገር እንተደኣ ኣሎም ኣርሰናል ውፅኢታውያን ዝኾኑ እናከፋፈሉ ዘጥቁዑ ተፃወቲ ከም ዘይብላ እዩ ነቶም ዓመታዊ ልዑል ብቕዓት ዘንፀባርቁ ከም በዓል ኬቨን ዴብሩነ ዝኣመሰሉ ተፃወቲ እሞ ንርስዓ እዮም ኣብዚ ዓመት ስፖርት ኣርሰናል ማዕረቶም ካብ ማእከል መስመር ምክፍፋል እናተበገሱ መሳጢ ብቕዓት ዘንፀባርቁ ዘለዉ ባርክሊ ጃክ ግሪሊሽ ብሩኖ ፈርናንደዝ የምስ ሮድሪገስ ጃክ ሃሪሰን ሃኪም ዚየች ይኮነ ዊልፍረድ ዝሃም ክስራዕ ዝኽእል ተፃወታይ ዘለዋ ኣይትመስልን
نزلو هاغواف اب ارسنال ملو بملو كعبس ويخول يوم زبل غمغم تغير لهم كابز نبرو تصاوت حدا برازيلاوي ويليانيوم ازي اكفا فالي زحلف عمت سبورت بماليا تشيلسي ابز تصاوت لو زنبره وان ام نسوقف غتم زبركتو زنبره ناب شتو زقنع عدلات حموشتا نطب حدا خلت تينيرم بزمم زني كاب كلهم تصاوت بريمير ليج اب شارشايتر تاتا سريع نيرم ازي از زغن ابز عمت سبورت ناب كلتا نطب 64 وريدلهم زحلف عمت سبورت اب نفس وقف صوتا زي قبرو زنبره نايشتو فتنتات كلتا نطب 3 خلت زنبره لو معمت ناب بارو نطب 88 وريدهم بمسرت ناي زحلف عمت بقعتو اب نفس وقف قطم كقربون كفطرون يخليس تبهللو نايشتو عدلاتم اب زحلف عمت كاب بارو نطب 4 كساب بارو نطب 47 زنبره اذا زي اب زعمت سبورت ناب بارو نطب 13 وريدهم كالا عينيش شقر زي اب ارسنال كفت حوزخ زنبره تصاوتاي اتي اب زحلف خرمتي ارتيتا كغزو حيال تصعر زكايله فرنساوي اكفافالي ليون هوسام عوريم اذا اكفافالي اب ليغ ام فرنسا ام نفس وقف قطم زقربو ناب علاما زبصح عدلات 4.8 نزا اهزي بقطتا حيزونا بريمير ليغ انت زمت ناب نت نبرونو فرنانديز سيعيبو نيمس رودريغيز اختيلو ابشاب عيترتا مستسرعم اب نفس وقف قطم زقبرو كلتن تشدوشتا نايشتو فتنم كاب كلهم تصعد بريمير ليغ ام بل 10.7 درجه كم زسرع مغبرم ابزا عمت سبورت عم نفس وقف قطم كقبرو تثبيت زقبرلو نايشتو فتنتا 3.1 ازي كاب ناي الكسندر لاكازيت نلعلي كون نكلم كاب نايتي حاله 3.5 نايشتو فتنتا عم نفس وقف قطم كقبر تثبيت زتغبرلو ابو مايند ما بعصفي عب معناتيوم ابزو قداي زي زليلنا يوكن حلف زين خيل نا ارسنال زهاسي نطبي زي مهلاو كشان شتون مرح صوتان مسط اوزيليوم از جرمناوي ابز حلف خلت عمتات سبورت 3.8 تشعت كمون 3.94 عدلات نايفه تدابنا سوقف قطم يسرح نيروم زحلف عمت اب نفس وقف قطم وسنتي 3.1 كعساسو يسرح نيروم ازي مسناي عمت سبورت 3.15 كنتاصر نكلم بفرق زو حدايم ابز تتقص عمت سبورت اوزيل 10.9 شوت زغون عدلات فطير وكنز نبره يذكر ابز عمت سبورت نزي اهاز زي كبصحو يخليلكا التحسبو زخونه تصاوتاي كاب ارسنال متشم يلان አሞዳታ እዛ ቀዲሙ ተጣሰኩሉ አሃዛት ነቲ አብ አርሰናል አጋጥ ይመዘሎ ጸገም ዝርዝራዊ መረዳታ ከመዝፈጥር ፍሉጥም ስለዚህ አብ ሰዕብ ወርህ ጥሪ እቲ አርቴታ ከወስዶ ዘለው ዘዓቤ ውሳንን ነቲ ቁመንኡ አብ ምህላው ሓንቲ ማዓልቱ እንትኹን ካብ ለምምድ ዘይቦ ኾረ ዘለው መስጥ ኦዚል ምጽዋዕ ተቀዳማይ ምርጫይ አርቴታ ነዚ ነገር ዚ ከገብር እንተላ ዘይቂሉ ድማ ከም አውር ዛመሰሉ ውጪታውነቶም ዘረጋገጹ ሰራህተን ፈጠርትና ሸጥ ዕድላት ከገዛ አለው ማለት ይም بتقوين بتيم اذا عينت لوطين تدعت غيروا مسمر متقعتي زلو ابو ماينغ لاكازتن زغودلم زيبلوم قتلتي اتقعتي سلازخونو قمنا بقعتن وصيتن ارسنال نابنبور كم زنلسو زترطر نغير يلن